ሻሎም ተኸታተልቲ መደብ ሳራ ገብረ ዩቲዩብ ቻነል፣ ሎሚ ድማ ሓድሽ ግጥሚ ሒዘልኩም መፂአ ኣለኹ። ኣቐዲመ እንቋዕ ናብዚ በዓል ፋሲካ ብሰላም ብድሓን ብጥዕና ኣብፅሓኩም ክብል ይደሊ። ብምቕፃል ነዚ በዓል ፋሲካ ዝኸውን ሓንቲ ግጥሚ ምሕረት ኣምላኽ ተዘኻኽረና ኢለ ዝሓሰብኳ ግጥሚ ሒዘልኩም መፂአ ኣለኹ። ቅድሚያ ግና እዛ ጥቕሲ ክብላ ደስ ትብለኒ። ሉቃስ ምዕራፍ 23 ጥቕሲ 34 እንታይ ይብል? "የሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም" በለ። ንኽዳውንቱ ኸዓ ዕጫ ኣውዲቖም ተማቐልዎ። እንታይ ኢለ? "የሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም" በለ። ንኽዳውንቱ ኸዓ ዕጫ ኣውዲቖም ተማቐልዎ። ልዕሊኡን ትሕቲኡን ዘሎ ባዕልኹም ኣንብብዎ። ናብታ ግጥሚ ከብለኩም። ሳብስክራይብ፣ ላይክ፣ ኮመንት ብምግባር ከ ፋሚሊ ኩኑ። እታ ግጥሚ ግብርኻ መስኪሩ እያ ትብል። ግብርኻ መስኪሩ። ምድሓኖም እንዳሓሰብካ፣ ኣብ ክንድኦም እናሞትካ፣ ቃላት ይጠላለፉ፣ ንኽትስቀል ምኽንያት ክረኽቡ። ኣበር እኳ ዘይተረኽበካ፣ ገለ ዕጣር ዘይብልካ፣ ኣሕሊፍካ ህይወትካ እናሃብካ፣ "ቅተሎ፣ ስቐሎ" ይብሉኻ። ክዳንካ ይገፉ፣ ንሓድሕዶም ይማቐሉ፣ ብሓሶት ይማኸሩ፣ ብጸለመ ይፍክሩ። ክዳንካ ይገፉ፣ ንሓድሕዶም ይማቐሉ፣ ብሓሶት ይማኸሩ፣ ብጸለመ ይፍክሩ። ኣብ ክንድኦም ትድንግጽ፣ ዕድኦም ክትቅንጥጥ፣ ብዘይገበርካዮ ትቕጥቀጥ፣ ኣብ ክንዲ ማይ ዘስትዩኻስ መጺጽ። ኣብ ክንድኦም ትድንግጽ፣ ዕድኦም ክትቅንጥጥ፣ ብዘይገበርካዮ ትቕጥቀጥ፣ ኣብ ክንዲ ማይ ዘስትዩኻስ መጺጽ። እቲ ዘገርመኒ ዘደንጽወኒ፣ እንተዝሕተት ነይሩ ሕጊ፣ ምፈረደ ነይሩ እቲ ሓቂ፣ ኣይምተላዕለን ኣብ ልዕሊ ጽድቂ። ግን ጸጋን ሓቅን ኮንካ፣ ደው ኢልካ ስለ ኩሉ ሰብ ጠበቓ፣ መርገም ክትወስድ ሓጢኣት ኮንካ፣ ህይወት ክትህብ ተሻይጥካ። እወ፣ ህይወት ክትህብ ንኹሉ ተሻይጥካ። ክሕጭጩ ከላግጹ፣ ኣፎም ዝሃቦም እንዳምጹ፣ ብስቓይካ ዘይድንግጹ፣ ጭካኔኦም ዘደንጹ። ክሕጭጭዎ ከላግጹ፣ ኣፎም ዝሃቦም እንዳምጹ፣ ብስቓይካ ዘይድንግጹ፣ ጭካኔኦም ዘደንጹ። ይበሃሉ ወረ የዕልሉ ይቀባበሉ፣ ዝተረትዐ ልቦም ከሎ ተዳሂሉ፣ ህዝቢ ከይተስኦም እንዳሰጉ፣ ንጉስ ነገስታት ተዛረብ ይብሉ። ይበሃሃሉ ወረ የዕልሉ ይቀባበሉ፣ ዝተረትዐ ልቦም ከሎ ተዳሂሉ፣ ህዝቢ ከይተስኦም እንዳሰጉ፣ ንጉስ ነገስታት ተዛረብ ይብሉ። ፍቕርኻ ገሊጽካዮ ኣብቲ መስቀል፣ ኣፍሊጥካዮም ምዃንካ ደገ ምድሓን። ኣፍካ ከይከፈትካ ከም ተሓርደ ገንሸል፣ ግብርኻ መስኪሩ ምሕረት ብምግባር። እወ፣ ግብርኻ መስኪሩ ምሕረት ብምግባር። ፍቕርኻ ገሊጽካዮ ኣብቲ መስቀል፣ ኣፍሊጥካዮም ምዃንካ ደገ ምድሓን። ኣፍካ ከይከፈትካ ከም ተሓርደ ገንሸል፣ ግብርኻ መስኪሩ ምሕረት ብምግባር። ተፈጸመ ምስ በልካ ድምፅኻ ኣውፂእካ፣ መጋረጃ ተተርቲሩ ጸልማት ቀንጢጡ ወገግታ። ሲኦል ተማሪኹ ኩሉ ጸብጻብ ሂባ፣ ብኽብሪ ብደበና ንላዕሊ ዓሪካ። ብኽብሪ ወብደበና ንላዕሊ ዓሪካ። ብመለኸትን ብድምፂ ጭድርታን ክትምለስ ክትወስደና ኢኻ። ኣሜን፣ ሃሌሉያ። ምሳኹም ዝጸናሕኩ ሳራ ገብረስላሴ፣ ጎይታ ይባርኽኩም። ሼር፣ ላይክ ብምግባር፣ ሳብስክራይብ ብምግባር ፋሚሊ ኩኑ። ዘመንኩም ይባረኽ። ደጊመ ርሑስ በዓል ይብለኩም። ተባረኹ።